እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 6 ጥሪ 2015 መደብና መጀመርያ ዕለታዊ ዜና ክቐርብ እዩ። ቀጺሉ መከራና ዝእለ መከራና ክኣልየልና ኢልና ዘጽደቕናዮ ቅዋምና ምስ ዝምለስ ጥራይ እዩ ዝብል ሓተታ ከነቕርብ ኢና። ብድሕሪ እዚ ናይ ሎም መደብ ጥዕና ክስዕብ እዩ። ሰናይ ምክትታል ይግበረልኩም። ሓደ ቅርዓት ሓደ ህይወት ሽቦና ዕላል እሞ ስማቕረት ንሰይርሳዕ ምስ ተቐርጸ መቓልሕኻ እንዳድመጸ ሓደ ቅርዓት ሓደ ህይወት ሽቦና ዕላል ምስ ማቕረት ንሰይርሳዕ ምስ ተቐርጸ መቓልሕኻ እንዳድመጸ ዘኪረ ኣሕዋተይ ተሳኢኑኒ ሓሳባተይ ሓጎስ ፍቕሪ መናድቖም ሓልዮት ሳሕቕ መናጽፎም እዋኒታ ተዘካሪ ጉዕዞ ሓሳብ ተወርዋሪ ናይ ወጸለኝ ግን ጽኑዕ ሓድጎ ተሪር መንደቕ ሕንዲ ገዲፎ። Everybody knows us when we roll into the park. Oh. ሓደ ቅርዓት ሓደ ህይወት ሽቦን ዕላል ምስ መቕረት ዘይርሳዕ ምስ ተቐርጸ መቓልሕኻ እንዳድመጸ ዘኪረ ኣሕዋተይ ተሳኢሉኒ ሓሳባተይ ሓጎስ ፍቕሪ መናድቖም ሓልዮት ሳሕቕ መናጽፎም እዋኒታ ተዘካሪ ጉዕዞ ሓሳብ ተወርዋሪ ኣይወጸለኝ ግን ጽኑዕ ሓድጎ ተሪር መንደቕ እንዲ ገዲፎ። I can't forget my darling. Oh, we laying in my garden. Oh, yes. Memories last forever. And more of them today's will always be here. ዘኪረ ኣሕዋተይ ተሳኢሉኒ ሓሳባተይ ሓጎስ ፍቕሪ መናድቖም ሓልዮት ሳሕቕ መናጽፎም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ነጋዶ ደቂ ሰብ ማእከላይ ባሕሪ ቀላሲ ዘይብለንን ካብ ንጡፍ ኣገልግሎት ዝበኾራን መራኽብ እናተጠቕሙ ንህይወት ስደተኛታት ኣብ ዝበኣሰ ጸገም የውድቑ ከም ዘለዉ ተሓቢሩ። መንግስቲ እስራኤል ነቶም ካብ መዳጎኒ መዓስከር ሆሎት ክወፁ ተገይሮም ኣብ ዝሓሸ ከባቢ ዝጸንሑ ኤርትራውያንን ደቡብ ሱዳናውያንን ስደተኛታት ናብቲ መዓስከር ይመልሶም ኣሎ። መንግስቲ ኬንያ ኣብ ልዕሊ ስደተኛታት ክኽተሎ ዝጸንሐ ፖሊሲታት ንምቕያሩ ይቀራረብ ምህላው ተገሊጹ። ዝርዝር ዜና። ኣብ ማእከላይ ባሕሪ ስደተኛታት ዘስግሩ ነጋዶ ደቂ ሰብ ካብ ንጡፍ ኣገልግሎት ዝበኾራን ውሕስነት ዘይብለንን ናይ ጽዕነት መራኽብ እናተጠቕሙ ንህይወት ሰጋሮ ኣብ ዝበኣሰ ሓደጋታት የእትዉ ከም ዘለዉ ተገሊጹ። ሰብ መዚ ዓዲ ጥልያንን ላዕለዎት ወከልትን ጉዳይ ስደተኛታት ውድብ ሕቡራት ሃገራትን ኣብዚ ዝሓለፈ ሰሙን ዘውፅእዎ ወግዓዊ መግለጺ ከም ዘነጽሮ፣ ነጋዶ ደቂ ሰብ ልዑል ቁጽሪ ስደተኛታት ኣብተን ቀላሲ ዘይብለን ናይ ጽዕነት መራኽብ እናጸፍጸፉ ናብቲ ተኣፋፊ ማያዊ ከባቢ ይፍንውዎም ከም ዘለዉ፣ ነተን ኣብዚ ቅንያት እዚ ብዘይ ዝኾነ መርከበኛ ሓያሎ ኣፍሪቃውያንን ኤዝያውያንን ስደተኛታት ኣሳፊረን ናብ ገማግማዊ ማያት ዓዲ ጥልያን እንዳምርሓ ዝተታሕዛ ክልተ መራኽብ ከም ኣብነት ብምጥቃስ ኣተሓሳሲቦም። እተን ስደተኛታት ጽዒነን ናብ ዓዲ ጥልያን እንዳምርሓ ዝተታሕዛ ናይ ድሕነት ትሕተ ቅርጺ ዘይብለን መራኽብ ብዘይ ዝኾነ መራሒ ወይ እውን መርከበኛ ከም ዝጸንሓ፣ እዚ ድማ ነጋዶ ደቂ ሰብ ካብ ኣሃዱታት ሓለዋ ባሕሪ እቲ ከባቢ ክመጾም ዝኽእል ቀይዲ ንምክልኻል ጀሚሮሞ ዘለዉ ሓድሽ ሜላ ከም ዝኾነ ናይ ቀረባ ተዓዘብቲ ኣመልኪቶም። ዳይሬክተር ላዕለዋይ ወኪል ስደተኛታት ውድብ ሕቡራት ሃገራት ኣብ ኤውሮጳዊ ሕብረት ኣቶ ቫንሰን ኮሾቴል ነዚ ሓድሽ ክስተት እዚ ኣመልኪቱ ብዓርቢ 2 ጥሪ 2015 ኣብ ዝሃቦ መግለጺ፣ እዚ ተርእዮ እዚ ነቲ ኣብ ልዕሊ ስደተኛታት ሰጋሮ ማእከላይ ባሕሪ ክወርድ ዝጸንሐ ሓደጋታት ዘብእስ ከም ዝኾነ ብምምልካት፣ ብነጋዶ ደቂ ሰብ ሰዲዖም ጉዕዞ ማእከላይ ባሕሪ ዝፍልሙ ሓደስቲ ስደተኛታት ነዚ ጉዳይ ከተኩርሉ ተማሕጺኑ ኣሎ። እቲ ዳይሬክተር ወሲኹ፣ ነጋዶ ደቂ ሰብ ብሰንኪ እርጋን ካብ ንጡፍ ስራሕ ዝተፋነዋ ናይ ጽዕነት መራኽብ ብምድላውን ዘይብቑዓት መርከበኛታት ብምቑጻርን ልዑል ቁጽሪ ስደተኛታት ኣሳፊሮም ጉዕዞ ባሕሪ ከም ዝጅምርዎ፣ ጉዕዞ ምስ ኣፋረቕዎ ድማ ንሶምን መርከበኛታቶምን ናብ ናእሽቱ ጃላቡ ብምውራድ ነቶም ስደተኛታት ንኣሃዱታት ሓለዋ ባሕርን ምድሓን ህይወትን ሃገራት ኤውሮጳ ናይ ሓገዝ ጻውዒት ንኽገብሩ ብምሕባር ኣብተን መራኽብ ራሕሪሖሞም ከም ዝኸዱ ኣገንዚቡ። በዚ ሓድሽ ተርእዮ እዚ እቶም ኣብ ሃገሮም ብዘሎ ቀጻሊ ጸቕጢ ዝስደዱ ኤርትራውያን ብዝለዓለ ከም ዝጽለዉ ሓያሎ ግዱሳት ወገናት ስግኣቶም ይገልጹ ኣለዉ። ኣብ ውሽጢ እዛ ዝተፋነነያ ዓመተ 2014 ጥራይ ልዕሊ 37,000 ኤርትራውያን ንህይወቶም ዝፈታተን ጉዕዞ ማእከላይ ባሕሪ ሰጊሮም ናብ ዓዲ ጥልያን ከም ዝኣተዉ ዘመልክት ጸብጻብ ላዕለዋይ ወኪል ስደተኛታት ውድብ ሕቡራት ሃገራት፣ ብኣማኢት ዝቑጸሩ ካልኦት እውን ኣብ ጉዕዞ ብዘጋጠሞም ሓደጋታት ህይወቶም ከም ዝሰኣኑ የረድእ። መንግስቲ እስራኤል ነቶም ካብ መዳጎኒ መዓስከር ሆሎት ክወፁ ተገይሮም ኣብ ዝሓሸ ከባቢ ዝጸንሑ ኤርትራውያንን ደቡብ ሱዳናውያንን ስደተኛታት ናብቲ መዓስከር ይመልሶም ከም ዘሎ ተቓሊሑ። መርበብ ሓበሬታ ናይቲ ሃገር haaretz.com ነቲ ጉዳይ ኣመልኪቱ ኣብ ዘስፈሮ ጽሑፍ፣ ላዕለዋይ ቤት ፍርዲ እስራኤል ኣብ ዝሓለፈ ወርሒ መስከረም 2014 መዓስከር ሆሎት ስርሑ ደው ከብልን ኣብቲ መዓስከር ተቐይዶም ዝነበሩ ስደተኛታት ናብ ውሑስ ቦታ ክሰጋገሩን ውሳኔ ኣመሓላሊፉ እኳ እንተነበረ፣ እቲ ውሳኔ ብድፍኢት ክኔሴት ወይ ባይቶ እታ ሃገር ትግባሪኡ ከም ዝተዓንቀፈን እቶም ንሰለስተ ዋርሕ ካብቲ መዓስከር ተፋንዮም ዝጸንሑ ኤርትራውያንን ሱዳናውያንን ስደተኛታት ናብቲ መዓስከር ክምለሱ ይግበር ምህላውን ክፍለጥ ተኻኢሉ ኣሎ። ኣብ ዝሓለፈ ሰሉስ 30 ታሕሳስ 2014 ላዕለዋይ ቤት ፍርዲ እስራኤል ነቲ ኣቐዲሙ ዘመሓላለፎ ውሳኔ ከም ዝሰረዞ ምስ ገለጸ፣ ወረቐቶም ክሐድሱ ናብ ሚኒስትሪ ውሽጣዊ ጉዳይ እታ ሃገር ዝመጹ ዘለዉ ኤርትራውያንን ሱዳናውያንን ስደተኛታት ጉዳዮም ተጸኒዑ ብቐጥታ ናብ መዓስከር ሆሎት ይውሰዱ ከም ዘለዉ ዘመልከተ ሃሬትስ፣ እዚ ጉዳይ ኣብ ልዕሊ ሓያሎ ስደተኛታት ጸቕጢ ፈጢሩ ምህላዉ ኣገንዚቡ። መንግስቲ እስራኤል ኣብ ምዝዛም ዓመት 2014 ዘውጽኦ ሓድሽ ሕጊ ናብቲ ሃገር ዝኣትዉ ዘይሕጋውያን ስደተኛታት ኣብቲ ዘይውሑስ ትሕተ ቅርጽን ቀረብን ከም ዘለዎ ዝንገረሉ መዓስከር ሆሎት ክሳብ 3 ዓመት ክቕየዱ ዘኽእል ኮይኑ፣ ካብ ስደተኛታትን ተሓለቕቲ ሰብኣውነት ዝኾና ማሕበራትን ዓብዪ ተቓውሞ ኣለዓዒሉ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ኣብ መዓስከር ሆሎት ዛጊት ልዕሊ 2000 ኤርትራውያንን ሱዳናውያንን ስደተኛታት ተቐይዶም ከም ዝርከቡ፣ በዚ ሓድሽ ሕጊ ድማ እቲ ቁጽሪ ክዛይድ ከም ዝኽእል እዮም ሓያሎ ወገናት ዘገንዝቡ። መንግስቲ ኬንያ ኣብ ልዕሊ ስደተኛታት ክኽተሎ ዝጸንሐ ፖሊሲታት ንምቕያሩ ይቀራረብ ብምህላዉ፣ ሓያሎ ጉጅለታት ተጣበቕቲ ሰብኣዊ መሰል ስክፍታታቶም ይገልጹ ኣለዉ። እቲ ጸጥታዊ ርግኣት ኬንያ ንምውሓስ ምስ ዝብል ሓድሽ ሃገራዊ መርሓ ዝተዛመደ ምዃኑ ዝንገረሉ ዘሎ ሓድሽ ጽገና ስደተኛነት፣ ኣብ ልዕሊ እታ ሃገር ዝርከቡ ሓያሎ ኤርትራውያንን ሶማላውያንን ስደተኛታት ከቢድ ኣሉታዊ ጽልዋ ከየንጸፈ ከም ዘይተርፍ ዘተሓሳሰቡ ጉጅለታት ሰብኣውነት፣ መንግስቲ ኬንያ ኣብዚ ጉዳይ እዚ ውዱን ዝኾነ ኣጠማምታ ክውን ክገብር ከም ዝግባእ ተማሕጺኖም ኣለዉ። ብመሰረት እቲ ክስራሓሉ ኣብ ምቅርራባት ዘሎ ሓድሽ ሕጊ ስደተኛታት፣ ብዝሒ ናይቶም ኣብ ኬንያ ክጸንሑ ዝፍቀደሎም ስደተኛታትን ሓተቲ ዕቑባን ካብ 150,000 ክሓልፍ ከም ዘይብሉ ዘመልከቱ ጉጅለታት ተጣበቕቲ ሰብኣዊ መሰል፣ ኣብታ ሃገር ምስ ዘሎ ብዝሒ ስደተኛታትን ሓተቲ ዕቑባን ክነጻጸር እንከሎ ኣዝዩ ትሑት ከም ዝኾነ ኣገንዚቦም። ጸብጻባት ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ከም ዘመልክትዎ፣ ኣብ ኬንያ ልዕሊ 600,000 ስደተኛታትን ሓተቲ ዕቑባን ይርከቡ። ብሃገራዊ ባይቶ እታ ሃገር ክመሓየሽ ልዑል ዕድል እኳ እንተሎ፣ ብሰንኪ እዚ ናብ ትግባረ ተቓሪቡ ዘሎ ሓድሽ ሕጊ ግና ሓያሎ ስደተኛታት ክጥረዙን ናብተን ዝሃደሙለን ናይ ትውልዲ ሃገራቶም ክምለሱን ከም ዝኽእሉ እቶም ጉጅለታት ተጣበቕቲ ሰብኣውነት ስግኣቶም ይገልጹ ኣለዉ። መንግስቲ ኬንያ ካብ ጥሩፍ ጉጅለ ሶማል ኣልሸባብ ብዝመጾ ዘሎ ቀጻሊ መጥቃዕትታት ኣብ ከቢድ ዘቤታዊ ጸጥታዊ ዘይምርግጋእ ከም ዝርከብ ዝፍለጥ ኮይኑ፣ ነዚ መግትኢ ንኽርከቦ ሽበራ ንምቅላስን ጸጥታዊ ርግኣት ንምስፋንን ዝዓለሙ ተረርቲ ሕግታት ኣብ ሃገራዊ ቅዋሙ ከስፍር ምጽንሑ፣ እዚ ኣብታ ሃገር ዝርከብ ብዝሒ ስደተኛታት ናይ ምጉዳል ሓድሽ ሃቐነ ድማ ምስዚ ዝተኣሳሰር ከም ዝኾነ ናይ ቀረባ ተዓዘብቲ ይገልጹ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ክሳብ መዓስ ዶ ክንሰክር፣ ደልዲልና ዘይንረግጽ፣ ብስክፍታ ንነብር። ራህዋ ኣጽልሚቱ ምሒር ተኸዊሉ፣ ትለውሃት መለለዪ ጨካን ተዓብሊሉ። ካብቲ ናይ ዝሓለፈ ሎሚ ዝባሰ፣ ኣብ ክንዲ ጉዕዞ ንለውጢ ንጥፋእ ዝገስገሰ፣ ንመሰልና ንምሕታት ገበን ዝቖጸረ፣ ኣርሒቕና ንኽንስደድ ክንጠፍእ ዝወሰነ። ሕቶ ኣለና ጽባሕ፣ ሓላፍነት ናይ ንረስዕ፣ ስለቲ መንእሰይ ኣብ ከርተት ዝነብር። ምስክር እዩ መሓዩር ገለዓሉ ነኹራ፣ ብዘይ ገበን ፍርዲ ኣብ ማእሰርቲ ዘራ። ክሳብ መዓስ እዩ ሕሰም ከርፋሕ ናብራ? ዝመቀሮ የለ ኣሽካዓላል። ራህዋ ኣጸልሚቱ ምሒር ተኸዊሉ። ትለውሃት መለለይ ጀጋኑ ተዓብሊሉ። ካብቲ ናይ ዝሓለፈ ሎሚ ዝባሰ፣ ኣብ ክንዲ ጉዕዞ ንለውጢ ንጥፋን ዝገስገሰ፣ ንመሰልና ንምሕታት ገበን ዝቖጸረ፣ ኣርሒቕና ንኽንስደድ ክንጠፍእ ዝወሰነ። ሕቶ ኣለና ጽባሕ ሓላፍነት ንረስእ፣ ስለቲ መንእሰይ ኣብ ከርተት ዝነብር። ምስክር እዩ መሓዩር ገለዓሎ ናኹራ፣ ብዘይ ገበን ፍርዲ ኣብ ማእሰርቲ ዘራ። ክሳብ መዓስ እዩ ሕሰም ከርፋሕ ናብራ? ዝመቀሮ የለን ኣሽካዓላል ምሕደራ። የማንን ጸጋምን ኩሎም መንገድታት፣ ኣየናዩ ሓቂ ኣየናዩ ጥፋት? ነስተውዕለሉ ብዕምቆት ንዘቲ፣ ስቓይ ይኣኽለና ክንደሻ ማሰርቲ። ስለዚ የሕዋተይ ስለ ጉዳይና ንምከር፣ ንምከር፣ ስክፍታ ይኣኽለና ንመሰልና ንሕበር። ስክፍታ ይኣኽለና ንመሰልና ንሕበር። ስክፍታ ይኣኽለና ንመሰልና ንሕበር። ስክፍታ ይኣኽለና ንመሰልና ንሕበር። እዚ ድምፂ መድረኽ ኤርትራውያን እዩ። መከራና ዝእለ፣ መከራና ክኣልየልና ኢልና ዘጽደቕናዮ ቅዋምና ምስ ዝምለስ ጥራይ እዩ። ሓደ ምልካዊ ስርዓት ምልክነቱ ኣብ ልዕሊ ህዝቢ ከመስክር እንተ ደኣ ኮይኑ፣ ከተግብሮም ዘድልይዎ መሰረታውያን ሜላታት ኣለዉ። ምጥንካር ዘቤታዊ ስለያዊ ትሕተ ቅርጺ፣ ምቁጽጻር ሓበሬታ፣ ምሕርታም ማሕበረ ቁጠባዊ ህይወት ዜጋታት፣ ምብታን ክቡራት ልምድታት ገለ ካብቶም ሜላታት እኳ እንተኾኑ፣ ብዓንደ ነገሩስ ምቕባር እቲ ስርዓተ ሕግን ተሓታትነትን ዝቕልስ ሃገራዊ ቅዋም ከም ዝኾነ ምርዳእ ኣገዳሲ እዩ። ህዝቢ ክመልኽ ዝተበገሰ ስርዓት፣ ሕጊ ህዝቢ ክሰርቕን ባዕላዊ ወይ ዊንታዊ ሕግታቱ ኣብ ልዕሊ ህዝቢ ከጽንዕን እዩ ዝረአ። ሕጊ ሓታቲ እዩ። ሕጊ ኣብ ክፉትነት ዝርዕም ጠበቓ እዩ። ሕጊ ተመልሶኡ ርትዒ እዩ። ሕጊ በደል ኣልዩ ንበዳሊ ደጎል ዝፈጥር ሓላይ ህዝቢ እዩ። እዚ ስለ ዝኾነ ድማ ሕግን ስርዓቱን ብመለኽቲ ተቐባልነት ረኺቡ ኣብ ባይታ ደው ክብል ዘሎ ዕድል ዝተሓተ ምዃኑ ንምስትብሃል ኣየጸግምን። ህዝብና፣ ህዝቢ ኤርትራ፣ ነቲ ልቡ ውዲቑ ዝተቐበሎን በቲ ባዕሉ ብዊንታኡ ዝመረጾ ሃገራዊ ባይቶ ዝጸደቐን ቅዋሙ ብምልኪ ተጨውዩ ኣብ ሳጹን ካብ ዝዕጾ ኣስታት 18 ዓመታት ኣቑጺሩ ይርከብ። እዚ ድማ ህዝብና ብዘይ ዝኾነ ስርዓተ ሕግን ውዱዕ ምሕደራዊ መኼዳን ይግዛእ ምህላዉ ዘየጠራጥር ይገብሮ። ፕሬዚደንት ስርዓት ኣስመራ ኣብዚ ቅንያት እዚ ኣብ ዝገበሮ ቃለ መሕትት፣ እቲ ህዝቢ ኤርትራ ዝፈልጦን ዝተቐበሎን ቅዋም ሞይቱ እዩ ከም ዝበለ መቸም ካብ ዝኾነ ዜጋ ዝኽወል ኣይኮነን። ምልካዊ ስርዓት ጥራይ እዩ ሕጊ ህዝቢ ክቐትልን ባዕላዊ ሕግታት ከዕኩኽን ዝሰርሕ ንዝብል ሓባራዊ ስነ መጎት በዚ ናይ መራሒ ስርዓት ኣስመራ ቅሉዕ ዘረባ ንምግማቱ ብዙሕ ጸዓት ኣይወስድን። ኣብ ምልኪ ዝተሰረተ መሪሕነት ከም ውክልና ህዝቢ፣ ውሕስነት ሰብኣዊ መሰላት፣ ጽላታዊ ክፉትነትን ተሓታትነትን፣ ውዱን ፍርዳዊ መስርሕን ካልእን ንዝኣመሰሉ ኣገደስቲ ሃገራውያን ዛዕባታት ከም ዝደለዮ ክጥምዝዞ ልሙድ ባህሪ እዩ። እቲ ናይ ምልኪ ኣካል ነቲ ነዞም ሃገራውያን ዛዕባታት ዘማእዝንን ዝሕሉን ሃገራዊ ቅዋም ብቕጽበት ክኣልዮን ከም ዝርሳዕ ክገብሮን ስለ ዘለዎ ድማ ቅዋም ይስረቕን ይቕተልን። ውልቀ ምልካዊ ስርዓት ኣስመራ ኣብዚ ናይ ቀረባ ቃለ መሕትት መራሒኡ ዘመስከሮን ዝተኣመነሉን ማእከል ነገር ድማ ቅርሰና ሃገራዊ ቅዋም እዩ። ምልካዊ ርድኢት ስርዓት ኣስመራ ንህዝቢ ሃገራዊ ሕጉ ክሳብ ዘረሳዕካዮ ኣብ ልዕሊኡ እተውርዶ ዓዛብ ሓታቲ ኣይርከቦን እዩ ዝብል። እዚ ስለ ዝኾነ እዩ ድማ እቲ ስርዓት ኣብ ልዕሊ ህዝብና ብተደጋጋሚ ክባደልን ክጋፋዕን ጸኒሑን ዘሎን። መላኺ ኣብ ልዕሊ እቲ ዝገዝኦ ዘሎ ህዝቢ ምልኩ ምስ ኣረጋገጸ፣ ንጠለባት ህዝብን ሃገርን ብብድዓዊ ኩርናዕ ርእየት እዩ ምላሽ ዝህበሉ። መራሒ ስርዓት ኣስመራ ኣብዚ እዋናዊ ቃለ መሕትቱ ዘርኣዮ ንመሰረታዊ ጠለባት ህዝቢ ብሓፈሻ፣ ንምስፋን ስርዓት ሕጊ ድማ ብፍላይ ዝውንዝፍ መልስታት ድማ ቀጥታዊ ኣብነት ይኸውን። ኣብ ሕጉግ መንግስታውነትን ዴሞክራሲያዊ መትከላትን ንዝሰርሕ መሪሕነት ወይ ስርዓት፣ ህዝብን ጠለባት ህዝብን መቕድም ስርሑ እዩ። ስርዓት ኣስመራ እንታይ የቕድም ንዝብል ሕቶ ግና፣ እቲ ዝኾነ ኤርትራዊ ዝሓልፎ ዘሎ ጸገም ዓቢ መልሲ እዩ። ህዝቢ ዝፈልጦን ንህዝቢ ዘማእክልን ቅዋም ሞይቱ እዩ። ሓንቲ ህዝቢ ዘይፈልጣን ዘይምእክልትን ምስጢራዊት ኣካል ግና ሓድሽ ቅዋም ትነድፍ ኣላ ማለት እንታይ ማለት እዩ? ቅዋም ንህዝቢ፣ ብህዝቢ፣ ናይ ህዝቢ ዶ ኣይኮነን? ቅዋም ሓደ ሰብኣይን መቓርብቱን ኣብ ወረቐት ዝሕንጥጥዎ ሕጊ ህዝብን ሃገርን ድዩ? እምበኣርከስ ህዝብና መሰረታዊ ጠንቂ ናይቲ ብምልኪ ዝወርዶ ዘሎ ግፍዕን ጸቕጥን ቅዋሙ ስለ ዝተሰርቆ ምዃኑ ኣብ ባይታ ዝዓለበ ርድኢት ክህልዎ ይግባእ። ስርዓተ ሕጊ ኣብ ሃገሩ ዘይሃለወሉ ምኽንያት፣ ንስርዓተ ሕግን ልዙብ ምሕደራን ዘወክስ ቅዋሙ ስለ ዝተመንዝዖ ጥራይ ከም ዝኾነ ከስተብህል፣ መከራኡ ኪኖ ሓጹር ንኽድርበ ኢሉ ዘጽደቖ ቅዋሙ ካብ ዕጹው ሳጹን ከይወጸ መከራኡ ክውዳእ ከም ዘይኮነ ክኣምን፣ ብመለኽቲ ተሓቢኡ ዘሎ ሃገራዊ ሕጉ መለኽቲ ኣልዩ ጥራይ ክመልሶ ከም ዝኽእል ህዝብና ተግባር ዝደፍኦ ደፋር ንቕሓት የድልዮ ኣሎ። ዝመስሉ መዕጸዊ ኣፍ ገይሮምኺ ክሳብ ዝድልድሉ። ብቐደሙ ንቡር ዘይተገብረ፣ ብቐደሙ ንቡር ዘይተገብረ፣ ህዝቢ ዋና ክንሱ ዘይመኸረ፣ ሕድሪ ኣረክቡኒ ካብ ዘይበለ፣ ሽዑ ሽዑ እንድዩ ንቡር ዝተሳዕረ፣ ንቡር ዝተሳዕረ፣ ፍትሒ ዝተሳዕረ፣ ተሳዕረ፣ ተሳዕረ፣ ተሳዕረ። ቅዋም ተተግቢርኪ ኩሉ እንተዘይጸርዩ፣ ዘሎ ጻህያይ ነጋዶ እዩ፣ ንዳሕራይ የጸብቆ እምበር ንዳሕራይ እዩ። ወይ ከየለን የለን ዝቐሰነ፣ ስድራ ፋሕፋሕ ኢሉ ተበተነ፣ ብጩቕ ዝበለ ታርየ ተዳጎነ፣ ፍርዲ ከይረኸበ ተደግመ፣ ወላዲ ወሊዱ መኸነ፣ ቅዋም ማስታኽስ፣ ማስታኽስ ዝኾነ፣ ማስታኺ ዝኾይኑ፣ ማስታኺ ዝኾይኑ፣ ስለ ዝሰሓተ ዋሕስኪ ማእዝኑ፣ ስለ ዝሰሓተ ዋሕስኪ ማእዝኑ። ኣይ ቅዋሜ ቅዋም፣ ቅዋም፣ ኣይ ቅዋሜ ቅዋም፣ ቅዋም፣ ኣይ ቅዋሜ ቅዋም፣ ቅዋም። ብዘይ ባኺ ፍጹም፣ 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 ፍጹም ፍትሒ የለን ሰላም። ባህርያዊ ገጽ ሃገር መልክዑ ተለዊጡ፣ እቲ ባህልን ያታን ክብሩን ተቐንጢጡ፣ ኣልቦ ንቡር ኮይኑ፣ ኣልቦ ሕጊ እንዳባ ከም ዘይነበረ ኮይኑ ሎሚ ምስ ረኸባ። እዚ ድምፂ መድረኽ ኤርትራውያን እዩ። መደብ ጥዕና፣ መደብ ጥዕና፣ መደብ ጥዕና፣ መደብ ጥዕና። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ መደብ ጥዕና፣ ከመይ ቀኒኹም? ኣብ ናይ ዝሓለፈ ቅነ መደብና ግጉይ ኣካይዳታት መንግስቲ ዝጠንቁ ህይወት ኣመንዝራነትን ጥዕናዊ ሳዕቤናቱን ኣብ ትሕቲ ዝብል ኣርእስቲ ቀዳማይ ክፋሉ ኣቕሪብና ምንባርና ይዝከር። ኣብ ናይ ሎም መደብና ድማ ካልኣይ ክፋሉ ሒዝናልኩም ቀሪብና ኣለና። ጽቡቕ ምክትታል። ከኣለለይ፣ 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 ጸዋር ኩንለይ። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ወፍርኻ ዘቕንዖ ተተንከፈ ክብርኻ፣ ሕመቑ ክሽፍን ተጓጠጠ ብልዕሌኻ፣ ደገኻን ውሽጥኻን ምልኣዮ ፍሽኽታ። ምኩሕ የማስ እምበር ኣይርአን ወጋሕታ። ካባኻ ዘይሓይሽ ተተወራዘየልካ፣ ኣበሩ ሓቢኡ ተተመካሓልካ፣ ግዜ ዝምልሶ ሕቶ ይኹነለይ ኢልካ ግደፎ። ከኣለለይ ነፍሰይ፣ ከኣለለይ፣ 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 ጸዋር ኩነለይ። ናትካ ዘይከኣለ ሕማቕካ እንተጸወየ፣ ናይ ድኹማት በትሪ ወረ እንተሓረየ፣ ትርኢትካ ጸሊኡ ጥፍኣትካ እንተድሃየ፣ መን ስልጣን ከይህቦ ሞትካ እንተሓረየ። ከኣለለይ፣ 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 ጸዋር ኩነለይ። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ተባዕ ተቓላሳይ ናይ ናብራ ኩነለይ፣ ርዝነት ዓቕልኻዩ ውሕስነት ምንባረይ። ብወረ ድኹማት ከይትህመለለይ፣ ጸዋርን ዓቃልን ምቕሉልን ኩነለይ። ከኣለለይ፣ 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 ጸዋር ኩነለይ። ኣብዛ ሓጻር ዓለም ኩልና ንነብራ፣ ከከም መልክዕና ጠጠባይና ኣለና። ዝህከ ዘማርር ዘይኮነ ዝኽእላ፣ ኩሉ ዝኽእል እዩ ዓለም ዝስዕራ። ከኣለለይ፣ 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 ጸዋር ኩነለይ። ኣብ ልዕሊ እተን ብሰንኪ ማሕበራዊ ጸገማተን ናብ ምንዝርና ዘምርሓ ደቂ ኣንስትዮ ዝስዕብ ማሕበራዊ ተነጽሎ ጠንቂ ዝተፈላለዩ ስነ ኣእምሮኣዊ ጸገማት ከም ዝኾነ ፍሉጥ እዩ። ኣብ ህዝብና ዘሎ ክቡር ልምድታት ንሓንቲ ጓል ኣንስተይቲ ብዝጸበበ ማሕበራዊ ቅጥዒ ክትከይድ ዝእዝዝ እዩ። እታ ጓል ኣንስተይቲ ነዚ ምስ ዘይተማልእ ቀጥታዊ ተነጽሎ ይገጥማ። በዚ ተነጽሎ እዚ ዝተጠቕዐት ጓል ኣንስተይቲ ኣብ ከቢድ ጸቕጥን ጭንቀትን ክትሽመም ድማ ግዜ ኣይወስደላን። እቲ ናብ ምንዝርና ንኽትኣቱ ዝቐሰባ ቁጠባዊ ጸገማት በቲ ሓደ፣ እቲ ናብዚ ህይወት እዚ ብምእታዋ ካብ ሕብረተሰባ ዝገጥማ ብድሆ ከኣ በቲ ካልእ ተደማሚሩ ኣብ ከቢድ ናይ ኣእምሮ ነውጺ የኸትለላ። ከም ሳዕቤኑ ከም ኣእምሮኻ ምስሓት፣ ዝገደዱ ጸበብቲ ውሳኔታት ምውሳድን ካልኦትን ዝኣመሰሉ ምስ ኣእምሮኣዊ ዘይምርግጋእ ዝምድናታት ዘለዎም ተወሰኽቲ ጸገማት ይጎንፋ። ኣህጉራዊ ውድብ ጥዕና ዓለም ኣብ ናይ 2013 ጸብጻብ ከም ዘነጸሮ፣ ብሰንኪ ናብ ምንዝርና ምእታወን ካብ ሕብረተሰብ ብዝገጥመን ተነጽሎ ኣብ ከቢድ ኣእምሮኣዊ ሽግር ዝወድቃ ደቂ ኣንስትዮ ዓመታዊ ብ0.4 ሚእታዊት እናዛየደ ይመጽእ ከም ዘሎ ክርዳእ ይከኣል። ናብ ምንዝርና ዝዋፈራ ደቂ ኣንስትዮ ብኽልተ በላሕቲ ጫፋት ናይ ሓደ ካራ ዝተጎድኣ ምዃነን ዝገልጽ ጸብጻብ ኣህጉራዊ ውድብ ጥዕና ዓለም፣ እዚ ድማ ናብቲ ንጥፈት ክዋፈራ ዝድርኽን ጸገማትን ናብቲ ንጥፈት ምስ ኣትዋ ዝገጥመን ማሕበራዊ ተነጽሎ ዝጠንቁ ናይ ሓንጎል ነውጽን ምዃኑ የረድእ። ማሕበራዊ ተነጽሎ ምስ ዘይርጉእ ኣእምሮ ቀጥታዊ ዝምድና ከም ዘለዎ እዩ ኣብቲ ዓውዲ ዝነጥፉ ክኢላታት ዝዛረቡ። ኣተሓሳስባናን ዕለታዊ ንጥፈታትና ምስቲ ኣብ ከባቢና ዘሎ ማሕበረሰብ ዝጣበቕን ብኡ ዝምእዘንን እዩ። ኣብዚ ኩነት እዚ ሕልኽላኻት ምስ ዝገጥመና ርጉኣት ክንከውን ንጽገም ኢና። ሓንቲ ጓል ኣንስተይቲ ካብቲ እትነብረሉ ዘላ ማሕበረሰብ ብኣካይዳታት ግልል ምስ እትብል ድማ ግዳይ ኣእምሮኣዊ ረበሻ ትኸውን። ክኢላታት ከም ዝሕብርዎ፣ ኣብ ልዕሊ እተን ኣብ ምንዝርና ዝዋፈራ ደቂ ኣንስትዮ ጎሊሑ ዝረአ ኣእምሮኣዊ ጸገማት፣ ናይ ምምዝዛን ዓቕሚ ምስኣን፣ ንኡሳን ጸገማት ኣብ ምፍታሕ ምሽጋር፣ ክጭበጡ ኣብ ዘይክእሉ ሕልምታት ምንባር፣ ምስ ሰባት ናይ ምርድዳእ ዓቕሚ ምስኣንን ብቐጻሊ ኣብ ጎነጽ ምእታውን ዝኣመሰሉ እዮም። መንግስቲ ኤርትራ ኣብዞም ባዕሉ ብዝፈጠሮም ማሕበረ ቁጠባዊ ጸገማት ዝተኸስተ ህይወት ምንዝርናን ኣሉታዊ ጎንታቱን ዝኽተሎ ጥዕናዊ ምሕደራ ኣዝዩ ትሑት እዩ። መንግስቲ ነቶም ናብ ምንዝርና ዘምርሑ ጠንቅታት ባዕሉ ዘምጽኦም ብምዃኑ ድማ፣ ኣብ ምክትታል እተን ግዳያት ኣእምሮኣዊ ጸገማት ምንዝርና ዝኾና ኤርትራውያን ደቂ ኣንስትዮ ክኽተሎ ዝኽእል ጥዕናዊ ፖሊሲ ኣስራሒ ከም ዘይከውን ርዱእ እዩ። ናብራ፣ ናብራ፣ ሞይተ ኣለኹ ኣነ ናብራ ንዓኻ ምዃን ተሲነ። ኪኖት እምባ ልዕሊኡ፣ ኪኖት ገደል ትሕቲኡ፣ ኪኖት ከርተት ናይ ሜዳ፣ ኪኖ ዘመነ ካሒዳ፣ ኩን ወላ ልዕሊኡ ሓይል፣ ኣብ ልዕለይ መከራ ጸምብል፣ ሞይተ ኣለኹ ኣነስ ሞይተ፣ ተዘይተዓዊተ፣ ወላ እኳ እንተሰኣንኩ፣ ልባይ ጥሩሕ እንተኾነ፣ ተሻቒለ ይፈልጥ፣ ዝኣመንኩ ኣሚነ። ኣታ ንዘለኣለም መናብርተይ፣ ኣታ ሓላልኽተይ፣ ናብራ ትበሃል። ኣታ እግሪ እግረይ ትስዕበኒ፣ ትፈታተነኒ፣ ናብራ ትበሃል። ኣብተን ብጽሑፍተይ ዝውንነን ዕድመ፣ ክገጥመካየ ከይበልኩ ደኺመ፣ ክገጥመካየ ከይበልኩ ደኺመ። እንተሰኣንኩ ዘይግደይ፣ እንተረኸብኩ ብኢደይ፣ ተመስገን ኢለ ዝኸይድ ዝሃበትኒ ሓመደይ። ቁኑዕ ኣያይ ዘይሕንግድ፣ ክጥዕመኒ ኢለ ዘይሰግድ፣ ብሓያል ማዕበል ዘይስንብድ፣ ዘገም እናልኩ ዝኸይድ፣ ወላ እኳ እንተሰኣንኩ ጁባይ ጥርሑ እንተኾነ፣ ተሻቒለ ይፈልጥ ዝኣመንኩ ኣሚነ። ናብራ፣ ናብራ፣ ሞይተ ኣለኹ ኣነ ናብራ ንዓኻ ምዃን እንተሲነ። ሞይተ ከለኹ ዘተንፍስ፣ ምስ ስንክልናይ ዝግስግስ፣ ዒረ ከለኹ ዝጥምት፣ ኪኖ ጽባሐይ ዝግምት፣ ካብቲ ሓያል ዝሓየለ፣ ካብቲ ብሱል ዝበሰለ፣ ብድሕሪ ባይታይ ዝልለ ወዲ እከለ፣ ወላ እኳ እንተሰኣንኩ ጁባይ ጥርሑ እንተኾነ፣ ተሻቒለ ይፈልጥ ዝኣመንኩ ኣሚነ። ኣንታ ንዘለኣለም መናብርተይ መተሓላለኽተይ ናብራ ትበሃል። ኣታ እግሪ እግረይ ትስዕበኒ ትፈታተነኒ ናብራ ትበሃል። ኣብተን ብጽሑፍተይ ዝውንነን ዕድመ፣ ክገጥመካየ ከይበልኩ ደኺመ፣ ክገጥመካየ ከይበልኩ ደኺመ። ሸው። ኢድካ ምሃባይ ባህለይ እዩ፣ ኣየውረሱንን ወለደይ፣ ክቃለሰካየ ገና ክሳብ ዝብተኽ ገመደይ። እንተሰገድኩ ንሰማይ፣ እንተ ዓየኹ እኽለ ማይ፣ ብኣኻን ወዲ ኸማኻን ኢለ ይፈልጥን ኦሮማይ፣ ወላ እኳ እንተሰኣንኩ ጁባይ ጥርሑ እንተኾነ፣ ተሻቒለ ይፈልጥን ዝኣመንኩ ኣሚነ። ሞይተ ኣለኹ ኣነ፣ ሞይተ ኣለኹ ኣነ፣ ሞይተ ኣለኹ ኣነ፣ ሞይተ ኣለኹ ኣነ፣ ናብራ ንዓኻ ምዃን እንተሲነ፣ ናብራ ንዓኻ ምዃን እንተሲነ። ኣቤት፣ ኣቤት። ዝኸበርኩም ሰማዕትና፣ ሎሚ ኣብ መደብ ጥዕና ግጉይ ኣካይዳታት መንግስቲ ዝጠንቁ ህይወት ኣመንዝራነትን ጥዕናዊ ሳዕቤናቱን ኣብ ትሕቲ ዝብል ኣርእስቲ ዘቕረብናዮ ትሕዝቶ ካልኣይ ክፋሉ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ቀጻሊ መደብና ብኻልእ ትሕዝቶ ክሳብ ንራኸብ ሰላም። ይብጽሐካ ሰላሜ እተሌካ መንደለ ሬመግድም ጥብሬና ሳለት ብካ ለሞተ ሳለት ብካ ለሞተ። ክብሪ። ይብዝሓካ ሰላም እተሌካ፣ ይብዝሓካ ሰላም እተሌካ፣ መንደላይ ግድም ጠብሪ ሳለት ብከ ሞተይ ሳለት ብከ። ትብዛሕካ ሰላም እተሌካ፣ ትብዛሕካ ሰላም እተሌካ። መንደላይ ግድም ጠብሪ ሳለት ብከ ሞተይ ሳለት ብከ። ዘባለለት ምድርከ መርታ ሕብረ ለጋምል ሬማ ዲቡ ሓገያ ሸው የሳለት ወሓምል ስድት ገበት ነብሬሃ እሰግለሊ ወአምዕል ረይም ይኮን ወቁሩ የጣይ ሓግለት ትትፈለል ተሕዘለት ምሬከ በሪህ ገጽከ ወጣልል በሪህ ገጽከ መንደለኣየ በሪህ ገጽከ ወጣልል። መንደለይ አፍሪምከ ወመንደለይ አፍሪምከ ለቦደ ትስአል እግለ ወእግልከ ሽባቤ አፍሪምከ ወሽባቤ አፍሪምከ ለቦደ ትስአል እግለ ወእግልከ እግለ ወእግልከ። ትብዛሕካ ሰላሜ ተሌካ፣ ትብዛሕካ ሰላሜ ተሌካ። መንደላይ ግድም ጠብሪ ሳለት ብከ ሞተይ ሳለት ብከ። ትብዛሕካ ሰላሜ ተሌካ፣ ትብዛሕካ ሰላሜ ተሌካ። መንደላይ ግድም ጠብሪ ሳለት ብከ ሞተይ ሳለት ብከ። ሕኩም ጃኢራተያ ሬቲ ኮን ተምሳሉ ኦባይ ሓልፋ ዲብ ኢኪ እሳት ገብአ ጽላሉ ራሕመት ንኡሽ ኢደለ ወዓቢ ካሪ ጥዋሉ እስክ 50 ትትኣሰር ውላዳ ስኪ ጥምባሉ እና ገበት ግሬካ ኣባይ ሒሳ ግንባሩ ኣባይ ሒሳ መንደለኣየ ኣባይ ሒሳ ግንባሩ። መንደላይ ኣፍሪምካ፣ መንደላይ ኣፍሪምካ ለሞደ ትሳል እግል ወእግልካ ሸባቤ ኣፍሪምካ ወሸባቤ ኣፍሪምካ ለሞደ ትሳል እግል ወእግልካ እግል ወእግልካ። ሱይንታ ዲብ ሰኔት ኣባይ ክፍት ወክፍት ዕላት ብካ ወመራነት ወኣምር ብካ ምን ቀውየት ወንቡ ትታደድ ወማታሪ ሕብ ወነውየት እከይ መስከብ ተጉዲቡ ወክማልርሄ ምንኳሪት ብርመለህ። ምን ኣቡካ ጸንሓታ ኣምዕል ውዳይ ወሰሪር ወሓውካ ሃበው ትንፋሶም እካ ግልሒ ስለነቢር ወኣቤካ ወኖሽካ ምን መሬር ጸግብ ሀላ ሚቱ ይንታ ይካልከረ ከም በዲር ወርካ ክረ ከበር መለህሰ ገርሃ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ነጋዶ ደቂ ሰብ ማእከላይ ባሕሪ ቀላሲ ዘይብለንን ካብ ንጡፍ ኣገልግሎት ዝበኾራን መራኽብ እናተጠቕሙ ንህይወት ስደተኛታት ኣብ ዝበኣሰ ጸገም የውድቑ ከም ዘለዉ ተሓቢሩ። መንግስቲ እስራኤል ነቶም ካብ መዳጎኒ መዓስከር ሆሎት ክወፁ ተገይሮም ኣብ ዝሓሸ ከባቢ ዝጸንሑ ኤርትራውያንን ደቡብ ሱዳናውያንን ስደተኛታት ናብቲ መዓስከር ይመልሶም ኣሎ። መንግስቲ ኬንያ ኣብ ልዕሊ ስደተኛታት ክኽተሎ ዝጸንሐ ፖሊሲታት ንምቕያሩ ይቀራረብ ምህላው ተገሊጹ። ዝርዝር ዜና። ኣብ ማእከላይ ባሕሪ ስደተኛታት ዘስግሩ ነጋዶ ደቂ ሰብ ካብ ንጡፍ ኣገልግሎት ዝበኾራን ውሕስነት ዘይብለንን ናይ ጽዕነት መራኽብ እናተጠቕሙ ንህይወት ሰጋሮ ኣብ ዝበኣሰ ሓደጋታት የእትዉ ከም ዘለዉ ተገሊጹ። ሰብ መዚ ዓዲ ጥልያንን ላዕለዎት ወከልቲ ንጉዳይ ስደተኛታት ውድብ ሕቡራት ሃገራትን ኣብዚ ዝሓለፈ ሰሙን ዘውፅእዎ ወግዓዊ መግለጺ ከም ዘነጽሮ፣ ነጋዶ ደቂ ሰብ ልዑል ቁጽሪ ስደተኛታት ኣብተን ቀላሲ ዘይብለን ናይ ጽዕነት መራኽብ እናጸፍጸፉ ናብቲ ተኣፋፊ ማያዊ ከባቢ ይፍንውዎም ከም ዘለዉ፣ ነተን ኣብዚ ቅንያት እዚ ብዘይ ዝኾነ መርከበኛ ሓያሎ ኣፍሪቃውያንን ኤዝያውያንን ስደተኛታት ኣሳፊረን ናብ ገማግማዊ ማያት ዓዲ ጥልያን እንዳምርሓ ዝተታሕዛ ክልተ መራኽብ ከም ኣብነት ብምጥቃስ ኣተሓሳሲቦም። እተን ስደተኛታት ጽዒነን ናብ ዓዲ ጥልያን እንዳምርሓ ዝተታሕዛ ናይ ድሕነት ትሕተ ቅርጺ ዘይብለን መራኽብ ብዘይ ዝኾነ መራሒ ወይ እውን መርከበኛ ከም ዝጸንሓ፣ እዚ ድማ ነጋዶ ደቂ ሰብ ካብ ኣሃዱታት ሓለዋ ባሕሪ እቲ ከባቢ ክመጾም ዝኽእል ቀይዲ ንምክልኻል ጀሚሮሞ ዘለዉ ሓድሽ ሜላ ከም ዝኾነ ናይ ቀረባ ተዓዘብቲ ኣመልኪቶም። ዳይሬክተር ላዕለዋይ ወኪል ስደተኛታት ውድብ ሕቡራት ሃገራት ኣብ ኤውሮጳዊ ሕብረት ኣቶ ቫንሰን ኮሾቴል ነዚ ሓድሽ ክስተት እዚ ኣመልኪቱ ብዓርቢ 2 ጥሪ 2015 ኣብ ዝሃቦ መግለጺ፣ እዚ ተርእዮ እዚ ነቲ ኣብ ልዕሊ ስደተኛታት ሰጋሮ ማእከላይ ባሕሪ ክወርድ ዝጸንሐ ሓደጋታት ዘብእስ ከም ዝኾነ ብምምልካት፣ ብነጋዶ ደቂ ሰብ ሰዲዖም ጉዕዞ ማእከላይ ባሕሪ ዝፍልሙ ሓደስቲ ስደተኛታት ነዚ ጉዳይ ከተኩርሉ ተማሕጺኑ ኣሎ። እቲ ዳይሬክተር ወሲኹ፣ ነጋዶ ደቂ ሰብ ብሰንኪ እርጋን ካብ ንጡፍ ስራሕ ዝተፋነዋ ናይ ጽዕነት መራኽብ ብምድላውን ዘይብቑዓት መርከበኛታት ብምቑጻርን ልዑል ቁጽሪ ስደተኛታት ኣሳፊሮም ጉዕዞ ባሕሪ ከም ዝጅምርዎ፣ ጉዕዞ ምስ ኣፋረቕዎ ድማ ንሶምን መርከበኛታቶምን ናብ ናእሽቱ ጃላቡ ብምውራድ ነቶም ስደተኛታት ንኣሃዱታት ሓለዋ ባሕርን ምድሓን ህይወትን ሃገራት ኤውሮጳ ናይ ሓገዝ ጻውዒት ንኽገብሩ ብምሕባር ኣብተን መራኽብ ራሕሪሖሞም ከም ዝኸዱ ኣገንዚቡ። በዚ ሓድሽ ተርእዮ እዚ እቶም ኣብ ሃገሮም ብዘሎ ቀጻሊ ጸቕጢ ዝስደዱ ኤርትራውያን ብዝለዓለ ከም ዝጽለዉ ሓያሎ ግዱሳት ወገናት ስግኣቶም ይገልጹ ኣለዉ። ኣብ ውሽጢ እዛ ዝተፋነነያ ዓመተ 2014 ጥራይ ልዕሊ 37,000 ኤርትራውያን ንህይወቶም ዝፈታተን ጉዕዞ ማእከላይ ባሕሪ ሰጊሮም ናብ ዓዲ ጥልያን ከም ዝኣተዉ ዘመልክት ጸብጻብ ላዕለዋይ ወኪል ስደተኛታት ውድብ ሕቡራት ሃገራት፣ ብኣማኢት ዝቑጸሩ ካልኦት እውን ኣብ ጉዕዞ ብዘጋጠሞም ሓደጋታት ህይወቶም ከም ዝሰኣኑ የረድእ። መንግስቲ እስራኤል ነቶም ካብ መዳጎኒ መዓስከር ሆሎት ክወፁ ተገይሮም ኣብ ዝሓሸ ከባቢ ዝጸንሑ ኤርትራውያንን ደቡብ ሱዳናውያንን ስደተኛታት ናብቲ መዓስከር ይመልሶም ከም ዘሎ ተቓሊሑ። መርበብ ሓበሬታ ናይቲ ሃገር haaretz.com ነቲ ጉዳይ ኣመልኪቱ ኣብ ዘስፈሮ ጽሑፍ፣ ላዕለዋይ ቤት ፍርዲ እስራኤል ኣብ ዝሓለፈ ወርሒ መስከረም 2014 መዓስከር ሆሎት ስርሑ ደው ከብልን ኣብቲ መዓስከር ተቐይዶም ዝነበሩ ስደተኛታት ናብ ውሑስ ቦታ ክሰጋገሩን ውሳኔ ኣመሓላሊፉ እኳ እንተነበረ፣ እቲ ውሳኔ ብድፍኢት ክኔሴት ወይ ባይቶ እታ ሃገር ትግባሪኡ ከም ዝተዓንቀፈን እቶም ንሰለስተ ዋርሕ ካብቲ መዓስከር ተፋንዮም ዝጸንሑ ኤርትራውያንን ሱዳናውያንን ስደተኛታት ናብቲ መዓስከር ክምለሱ ይግበር ምህላውን ክፍለጥ ተኻኢሉ ኣሎ። ኣብ ዝሓለፈ ሰሉስ 30 ታሕሳስ 2014 ላዕለዋይ ቤት ፍርዲ እስራኤል ነቲ ኣቐዲሙ ዘመሓላለፎ ውሳኔ ከም ዝሰረዞ ምስ ገለጸ፣ ወረቐቶም ክሐድሱ ናብ ሚኒስትሪ ውሽጣዊ ጉዳይ እታ ሃገር ዝመጹ ዘለዉ ኤርትራውያንን ሱዳናውያንን ስደተኛታት ጉዳዮም ተጸኒዑ ብቐጥታ ናብ መዓስከር ሆሎት ይውሰዱ ከም ዘለዉ ዘመልከተ ሃሬትስ፣ እዚ ጉዳይ ኣብ ልዕሊ ሓያሎ ስደተኛታት ጸቕጢ ፈጢሩ ምህላው ኣገንዚቡ። መንግስቲ እስራኤል ኣብ ምዝዛም ዓመት 2014 ዘውፅኦ ሓድሽ ሕጊ ናብቲ ሃገር ዝኣትዉ ዘይሕጋውያን ስደተኛታት ኣብቲ ዘይውሑስ ትሕተ ቅርጽን ቀረብን ከም ዘለዎ ዝንገረሉ መዓስከር ሆሎት ክሳብ 3 ዓመት ክቕየዱ ዘኽእል ኮይኑ፣ ካብ ስደተኛታትን ተሓለቕቲ ሰብኣውነት ዝኾና ማሕበራትን ዓብዪ ተቃውሞ ኣለዓዒሉ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ኣብ መዓስከር ሆሎት ዛጊት ልዕሊ 2,000 ኤርትራውያንን ሱዳናውያንን ስደተኛታት ተቐይዶም ከም ዝርከቡ፣ በዚ ሓድሽ ሕጊ ድማ እቲ ቁጽሪ ክዛይድ ከም ዝኽእል እዮም ሓያሎ ወገናት ዘገንዝቡ። መንግስቲ ኬንያ ኣብ ልዕሊ ስደተኛታት ክኽተሎ ዝጸንሐ ፖሊሲታት ንምቕያሩ ይቀራረብ ብምህላው ሓያሎ ጉጅለታት ተጣበቕቲ ሰብኣዊ መሰል ስክፍታታቶም ይገልጹ ኣለዉ። እቲ ጸጥታዊ ርግኣት ኬንያ ንምውሓስ ምስ ዝብል ሓድሽ ሃገራዊ መርሓ ዝተዛመደ ምዃኑ ዝንገረሉ ዘሎ ሓድሽ ጽገና ስደተኛነት ኣብ ልዕሊ እታ ሃገር ዝርከቡ ሓያሎ ኤርትራውያንን ሶማላውያንን ስደተኛታት ከቢድ ኣሉታዊ ጽልዋ ከየንጸፈ ከም ዘይተርፍ ዘተሓሳሰቡ ጉጅለታት ሰብኣውነት፣ መንግስቲ ኬንያ ኣብዚ ጉዳይ እዚ ውዱን ዝኾነ ኣጠማምታ ክውን ክገብር ከም ዝግባእ ተማሕጺኖም ኣለዉ። ብመሰረት እቲ ክስራሓሉ ኣብ ምቅርራባት ዘሎ ሓድሽ ሕጊ ስደተኛታት፣ ብዝሒ ናይቶም ኣብ ኬንያ ክጸንሑ ዝፍቀደሎም ስደተኛታትን ሓተቲ ዕቑባን ካብ 150,000 ክሓልፍ ከም ዘይብሉ ዘመልከቱ ጉጅለታት ተጣበቕቲ ሰብኣዊ መሰል፣ ኣብቲ ሃገር ምስ ዘሎ ብዝሒ ስደተኛታትን ሓተቲ ዕቑባን ክነጻጸር እንከሎ ኣዝዩ ትሑት ከም ዝኾነ ኣገንዚቦም። ጸብጸባት ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ከም ዘመልክትዎ፣ ኣብ ኬንያ ልዕሊ 600,000 ስደተኛታትን ሓተቲ ዕቑባን ይርከቡ። ብሃገራዊ ባይቶ እታ ሃገር ክመሓየሽ ልዑል ዕድል እኳ እንተሎ፣ ብሰንኪ እዚ ናብ ትግባረ ተቓሪቡ ዘሎ ሓድሽ ሕጊ ግና ሓያሎ ስደተኛታት ክጥረዙን ናብተን ዝሃደሙለን ናይ ትውልዲ ሃገራቶም ክምለሱን ከም ዝኽእሉ እቶም ጉጅለታት ተጣበቕቲ ሰብኣውነት ስግኣቶም ይገልጹ ኣለዉ። መንግስቲ ኬንያ ካብ ጥሩፍ ጉጅለ ሶማል ኣልሸባብ ብዝመጾ ዘሎ ቀጻሊ መጥቃዕትታት ኣብ ከቢድ ዘቤታዊ ጸጥታዊ ዘይምርግጋእ ከም ዝርከብ ዝፍለጥ ኮይኑ፣ ነዚ መግትኢ ንኽርከቦ ሽበራ ንምቅላስን ጸጥታዊ ርግኣት ንምስፋንን ዝዓለሙ ተረርቲ ሕግታት ኣብ ሃገራዊ ቅዋሙ ከስፍር ምጽንሑ፣ እዚ ኣብታ ሃገር ዝርከብ ብዝሒ ስደተኛታት ናይ ምጉዳል ሓድሽ ሃቐነ ድማ ምስዚ ዝተኣሳሰር ከም ዝኾነ ናይ ቀረባ ተዓዘብቲ ይገልጹ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ኣብ ዝመጽእ ምስ ካልእ ትሕዝቶ ክሳብ ንምለሰኩም ከዓ ሰናይ ቅነ።